ሰላም ክቡራት ኤርትራውያን፣ ከመይ ትኾኑ ኣለኹም? እንሆ ድማ ሎሚ ሓድሽ ኣርእስቲ ሒዘ ቀሪበ ኣለኹ። ኣርእስተይ ስራሕ ዘይብሉ ጠበቕ ይሃድን፣ ዕዳ ዘይብሉ ኸኣ ቆልዑት ይኸድን ዝብል እዩ። ማለት ብእንግሊዝኛ "An idle mind is the devil's workshop።" ጥሪ 1 2020። ረዲ ክፍለ ባሻይ። መጀመርያ ግን ርሑስ በዓላትን ቅዱው ሓድሽ ዓመትን ይግበረልና። ኩሉ ድማ ጻማ ጻዕሩ ገባር እከይ ይኹን ገባር ሰናይ ኣብ ቅድሚኡ ይጽናሓዮ። ኣብ ውራየይ ክኣቱ ግን ብኸምዚ ዝስዕብ ኣተሓሳስባ ክጅምር እየ። ምስ ፍልጠት ኣይተወለድናን፣ ምስ ተወለድና ግን ምስ ፍልጠት ተላሊና። ንኸይንፈልጥ ኣእምሮና እንተዓጺናዮ ግን ትርጉሙ ዳርጋ ዘይተወለድና እዩ። ንመሐለውታ ዝኣክል ኣበሃህላይ ምስ ናይ ገለ ሓሰብቲ ክመሳሰል ይኽእል እዩ። ናብ ውራየይ ክኣቱ ክብል ከለኹ ናብ ኣርእስተይ ክኣቱ ማለተይ እየ። ውራይና ጥምጥም ዲሞክራሲያዊ ስርዓት ምትካል ኣንጻር ዲክታተራዊ ስርዓት ኣስመራ ምምንቋስ እዩ። ካብዚ ዋና ነገርዚ የማን ጸጋም ምባል ስራሕ ምስኣን ጣፍ ምዝራእ ትብል ህበይ ከም ዝበሃል ብቐጥታ ምስቲ ኣብ ላዕሊ ኣቐሚጠዮ ዘለኹ ኣርእስተይ ዝመሳሰል ክኸውን እዩ። ኣቦታትና ብህበይ ኣምሲሎም መልእኽቶም ከመሓላልፉ ከለዉ ዘየዋጽኣካ ኣይትግበር ማለቶም እዩ። ህበይ ጣፍ ደቂቕዋ ምትሓዝ ምስ ኣበያ ስራሕ ምስኣን ጣፍ ምዝራእ ኢላ ናብ ዝተሓዘላ ፍሩይ እኽሊ ስለ እትኸይድ እዩ ተመሲሉ። ብተመሳሳሊ ስራሕ ዘይብሉ ጠበቕ ይሃድን፣ ዕዳ ዘይብሉ ቆልዑት ይኸድን ተባሂሉ ክምሰል ከሎ ቀዳሞት ምስ ናብርኦም ዘለዎም ሽግራትን ዕዳን ዕንዲዳን ሕማቕ ዘበን ከጋጥሞም ከሎ ደቂ ሙሉእ ቆፎ ዕዳ ዘይብሎም ክኽደኑን ክምጨኑን ክዕንድሩን ጠበቕ ክሃድኑን ክውዕሉ ከለዉ ደቂ ቀውዒ ዝጠለሞም ከኣ ኸርተት ክብሉን ክግዝኡን ክዕደዩን ከለዉ ዝተመሰለ እዩ። ኣብ ኩነታትና ክነመዛዝኖ ከለና መብዛሕትና ከቢድ ዕዳ እንዳሃለወና ከሎ ግዲ ኣልቦ ኮይንና ኣባት ነገር ቀንዲ ውራይና ገዲፍና ማእዝን ናይ ቃልሲ ስሒትና ኣብ ሸንኮለል ግዜና ነጥፍእ ስለ ዘለና ወርቃዊ ግዜና በከንቱ ይጠፍእ ምህላው ክንርኢ ከለና ተወሊድና ኣብ ፍልጠት ዝተሰጋገርና ኣይንመስልን። እዞም ውራይና ገዲፍና ካብ ዓቐኑ ንላዕሊ ዳርጋ ን2 ዓመት ሸንኮለል እንብሎም ዘለና ፍረ ኣልቦ ቲያትሮታት ከመይ ዝኣመሰሉ እዮም ንኽርዳኣና ገለ ካብኦም ክጠቅስ ወይ ክዝርዝር ክፍትን እየ። ብዛዕባ ኢሳያስን እንታይነቱን ርእስና ክሳዕ ዝድንዝዝ ካብ ኣገባብ ምስላፉን በረኻታት ኤርትራ ምርጋጹን ጀሚርና ክሳብ እዛ ሰዓት እዚኣ ዘዝገበሮ ክንጽብጽብን ክንደጋግምን ኣብ ሸወለለ ምንባርና ኣጋእዝያን ዶ ትግራይ ትግርኝ ዶ ክንብል ብምድግጋም ክሳዕ እዛ ደቂቕ እዚኣ እነባኸኖ ዘለና ግዜ ባድመ ዶ ዶብ ዶ ሃገር ተሸይጣ ኣይተሸጠትን ኣውራጃይ ኣውራጃኻ እዚኦም በዚሖም እዚኦም ውሒዶም ኣስላማይ ክስታናይ መታሕት ከበሳ ዶብ ተኸፊቱ ተዓጽዩ ዒራዒሮ ማይ ሓባር ዊዓ ወዘተረፈ ቤት ማእሰርትታት ሰብ በሪሱ ሰረት ተደምሲሱ መንእሰይ ዘይብላ ሃገር ኩሊትና ተሸይጡ ባሕሪ ውሒጡና ቅዋም 99 ብኡ ንጀምር ኣይንጀምር ወዘተረፈ ማእለያ ዘይብሉ ዘመቻ ወረቓቕቲ ክንደይ ክበሃል። ብወገነይ ዘይበልናዮ እንተሎ እቲ ብድሕሪ ሕጂ ስርዓት ኢሳያስን ተሓባበርቱን ጎይተቱን ዝብልዎን ዝገብርዎን ኮይኑ ምስ በልዎን ምስ ገበርዎን ደድሕሪኡ ምቑዛው እዩ። ጸብጻብ ናይ መልእኽቲ ዝብልዎን ዝገብርዎን ክንደጋግም ኣብ ዘበናዊ ባርነት ክንነብር ምህላውና ንነብር ምህላውና ክርዳኣና ስለ ዘይከኣለ ዕዳና ዘይንፈልጥ መኻን ኣእምሮ ተሰኪምና ብምህላውና ኣብ ላዕሊ ኣስፊረዮ ዘለኹ ኣርእስተይ ኣብዚ እዋንዚ ንኣተሃላልዋና ጽቡቕ ገይሩ ብምሳሌ የብርሆ እዩ በሃላ እየ። ንሕና ኣብ ኢድ ኣዙር መግዛእቲ እንነብር ኣህዛብ ኣብ ዘበናዊ ባርነት ተቐይድና ምህላውናን መልእኽትና ድማ ዘበናውያን መተዓየ ሓያላን መንግስታት ኮይኖም ከም ዘለዉ ክርዳኣና ስለ ዘይከኣለ ገና ተወሊድና እምበር ናብ ኣፍልጦ ክንሰጋገር ብዘይምብቃዕና ከምቲ ኣቐዲመ ዝበልክዎ ኩነታትና ዳርጋ ምስ ዘይምውላድ እዩ ዝመሳሰል። ንሽግርና ጉንዱን ሰረቱን ክንፈልጦ ኣይከኣልናን። ኢሳያስ ኣብይ ክንብል ንውዕልን ንሓድርን ኣለና። እዚኣቶም መሳርሒ ወነንቲ ዘበናዊ ባርነት ምዃኖም ዝጠቕሱ ምሁራን ገምገምቲ ክሳዕ ሕጂ ኣየፍረናን። እንተልዮምና ውሑዳት፣ ኣዝዮም ውሑዳት ስለ ዝኾኑ ሃሰስ ኢልካ ክትረኽቦም ቀሊል ኣይኮነን። ካብ ዝሰምዖም እውን ዘይሰምዖም ይበዝሕ። እኳ ደኣስ ብኣንጻሩ ዘገርም ነገር እንተልዩ ምሁራትና ናይ ሕጊ ፍላስፋታት እቲ ዝበለጸ ቅዋም ቅዋም ሕቡራት መንግስታት ኣሜሪካ እዩ ክብሉ ክትሰምዖም ከለኻ ምስ ስርዓት ኣመሪካ ዝገብሮ ዘሎ ኣብ ዓለም ብርሰተ ህዝብን ንብረትን ዘለዎ ዝምድና፣ ምስ መለኽትን ብፍላይ ኣብ ናይ ገዛእ ርእስኻ ህዝቢ ዝወርድ ዘሎ ግፍዕን ምስ ረኣኻ እንዳነባዕካ እምበርዶ ደቂ ሰባት እዮም እዞም ምሁራትና ዝበሃሉ ክትብል ትግደድ። ቅዋም ምስ ዴሞክራሲ ከዛምዱ ይከኣሉን ማለት እየ። ዴሞክራሲ ሳዕስዒት ውሻጠ ኣይኮነን። ኣብ ምድሪ ቤትን ገበላን ኪኑ ቅርዓት ዓለምን ክዝርጋሕ ኣለዎ። ኣነ ብወገነይ ሕጂ ጥራይ ዘይኮነስ ብዓንተብኡ ትጽቢትና ካብዞም ዘለዉና ናይ ወረቐት ኣናብር ዓለም ለኻዊ ጠመተ ዘይብሎም ዓለም ለኻዊ ለውጢ ዘፍረሆም እንተኾይኑ ቃልስና ምዕዋቱ ዘይተርፎ እኳ እንተኾነ ክናዋሕ ምዃኑ ፍሉጥ እዩ። ኣብዛ ዘለናያ ኣድማሳዊት ዓለም ሓደ ናይ ቀረባን ርሑቕን ፈተውቱን ጸላእቱን ዝምድናታቶምን ዘይፈልጥ ሰብ፣ ሓደ ዕድኡ ዘይፈልጥ ሰብ፣ ኣብ ጽበት ተሓጺሩ ግዜኡ ዘባኽን፣ ዘንተመጎታዊ ትርጉም ተቓውሞ ብሓፈሻ ብፍላይ ከኣ ትርጉም ህዝባዊ ምንቅስቓስ ዝርድኦ ኣይኮነን። ስለዚ እየ ገና ዘበናውያን ምሁራት ኣየጥረናን ዘብለኒ ዘሎ። ምኽንያቱ ድማ እዛ ዘበናዊት እንብላ ዘለና ዓለም ካብ ዘበናውያን ዘይዘበናውያን ዝዕብልልዋ ዓለም ኮይና ፖለቲካዊ ኣሽካዕላል ነጊሱ ይርከብ ኣሎ። ትርጉም ዘበናዊነት ብግቡእ ክርድኣና እንተኾይኑ ሰላማውያንን ጸረ ውግእን ዘይናቶም ዘይደልዩን መሰል ደቂ ሰባት ዝሕልዉን ንመሰል ደቂ ሰባት ዝጣበቑን ካብ መሳርሒ ናይ ዘበንና ገበትን መጋባርያታቶምን ምዃን ሓራ ንኽወፁ ዝጋደሉን ኣብ ምልላይ ዝተመርኮሰ ዝምድና ክህልወና ይግባእ። ሎሚ ውድድር ሓያላን መንግስታት ናብ ምምዕባል ዝሳለያ ዝነበራ ሃገራት ብሓፈሻ ንኤርትራ ሃገርና ድማ ብፍላይ ኣብ መንጎ ክልተ ሓዊ ቀርቂሮም ሰረት መሰረትና ከም ቆጥቋጥ የቃጽልዎ ኣለዉ። ንሕና ድማ ናብ ድሑር ዝምባሌታት ተሸሚምና ሃገራውነትና ህይወት ኣልቦ ይኸውን ከም ዘሎ ከነስተብህለሉን ክስቆረናን ኣይከኣለን። ኣብ ናትና ክንመጽእ ኣጥቢቕና ኤርትራ ትበሃል ሃገር ኣብ ምንታይ ትርከብ ኣላ? ኢትዮጵያ ኸ እንታይ ትመስል? ኩለን ናብ ሃገራዊ ዕብየት ዘይኮነስ ናብ ሃገራዊ ድኽመት ይኸዳ ምህላወን ወይ ክዕጅብ። ክሳብ ሕጂ ንገብሮ ዘለና ወይ ዝቐርብ ዘሎ ገምጋማትን ጸብጻባትን ዝርዝራትን ናይ ጸላእትና ዝገብርዎ ዘለዉ ውዕሎታትን ምዝርዛር እንተዘይኮይኑ ሓባራዊ መልሰ ተግባር ክንገብር ኣይበቓዕናን። እቲ እንገብሮ ዘለና ምስ ዘለና ጽዕነት ክመዛዘን ከሎ ኣዝዩ ቁንጹብ እዩ። ዋላ እውን መንገዲ ተኸፊቱልና እንዳሃለወ ክንጥቀመሉ ኣይመረጽናን። ካብ ናብ ሓደ ዘማእክለና ኣገባብ ቃልሲ ምድሃብ ናብቲ ኣብ ላዕሊ ዝዘርዘርክዎ ድሑር ዕሸላዊ መኣዝኑ ዝሰሓተ ዘይሃገራዊ ገልጠምጠም ንውዕል እናሓድርን ኣለና። ነባራት ተጋደልቲ፣ ምሁራት፣ ምኩራት ኤርትራውያን ሕምብርቲ ናይ ቃልሲ ክርድኣና ኣይከኣለን። ንዘበናዊ ቴክኖሎጂ ናብ ረብሓ ሓድነት ዘይኮነስ ናብ ዕቁባዊ ውልቀ ተለላይነት ንጥቀመሉ ኣለና። ቴክኖሎጂ ናብ ሰላም፣ ናብ ሓድነት፣ ናብ ሓይሊ ማእቶት ከተውዕሎ እንተዘይክኢልካ ናብ ጥሜትን ዕርቃንን ስደትን ውርደትን ሕማምን ወረራን ውግእን ወረ ውግእን ስለ ዝውዕል እዛ እንርእያ ዘለና ዓለም ምስክር እያ። እቲ ብዝያዳ ዝብደል ከኣ ንሕናን ከምዚ ኸማና ዝኣመሰሉ ሕብረተሰባትን እዮም። ባሕ ዝበለ ደንበ ተቃውሞ ዘይብሱል መልእኽቲ፣ ዋሕዚ ስደትን ሳዕቤናቱን፣ ነብሰ ቅትለት፣ ዝምታን ሽፍትነትን ብዓብዩ ኸኣ ንምሕካሙ ቀሊል ዘይኮነ ባህላዊ ምሽመሻ ይወልድ ኣሎ። ንፍቶ ንጽላእ ከኣ ክንክሕድ እንተዘይደሊና ኣብኡን ኣብ ካብኡ ዝገደደን ኩነታት ንርከብ ኣለና። ሕጉስ ሰብ ስቅያት ስለ ዘይብሉ ዳርጋ ከይተረድኦ እዩ ዝኣርግ። ጉሁይ ሰብ ግን ምስ ስቅያት ስለ ዝነብር እርጋን መዋዕልቱ እያ። ኣብ ደይ ዕድሚኡ ድማ ይማስን። ሎሚ ኤርትራውያን ኣብ እምብዛ ጓሂ ስለ እንርከብ ጉብዝናና ሃዲሙ ዳርጋ ኩላትና ኣረገውቲ ኮይንና ኣለና። ኣነ ወዲ ኣይተ፣ ኣነ ጓልያት፣ ተለዓል ጎበዝ ጠፊኡ ብሓንቲ ደወል ዝለዓል ዝነበረ ህዝቢ ብ100 ኣኼባታትን ኮንፈረንሳትን ዕጅብ ክብሎ ኣይከኣለን። እዚ ኩሉ ውፅኢታት ባህላዊ ምሽመሻ ምዃኑ ክርድኣና ኣይበቕዓናን። እሞ ከምታ ኣብ ሓንቲ ደወል ቀዳሞት ዝእከብዋ ዝነበሩ ካብ 1000 በብዓይነቱ ከበሮ ክንሃርም ንነብር ኣብ ሓንቲ ኣክላዊ ዳዕሮ ክነጽልል ዘይንፍትነሉ ምኽንያት እንታይ ኣሎ? ወላ ንመለሳስ ኣይንፍትኖን ዶ? ንሽግርና መፍትሒ ክንረኽበሉ ብልሓት ናይ ጸላእትና ብግቡእ ክንፈልጥ የድልየና። ብወገነይ ቀሊል መላኸ ስርዓት የብልናን። ካብ ሙሉእ ክፍሊ ዓለም ኣብዚ ግዜ እዚ ሰላማዊ ሰልፊ ዘይገብራ ከተማታት ኤርትራ ጥራይ እየን። ተቃወምቲ ነዚ ምስጢር እዚ ንፈልጦ ዲና? ዲክታተራዊ ስርዓት ኣስመራ ንታሪኽና ስለ ዘጽንዖ ከተማታትና ከም ዝባድማ ገይሩወን። መምህር፣ ተመሃራይ፣ ሸቃላይ፣ ነጋዳይ እንተ ደኣ ተባሕጒጉ ተሰዲዱ፣ ከተማታት ህይወት ናይ ምዕባለ ብመሳልል ናይ ሰላማዊ ሰልፊ ወይ ህዝባዊ ተቓውሞ ክህልወን ኣይክእልን እዩ። እሞ ኸ ደኣ ንሕና ነዚ ተርእዮ እዚ ኣብ መጽናዕቲ ዘእተወ ካብ ናይ ሓድነት ተረድኦ ዝነቐለ ኣገባብ ቃልሲ ኣለና ዶ? ዓቕምታትና ኣብ ማእከል ናይ ይኣክላዊ ቦኽራ ኣዋህሊልናዮ እንተ ንኸውን፣ ናይ ስራሕ ምምቕቓልና ነዚ ምስጢርዚ ኣለልዩ ፍታሕ መናደየሉ ነይሩ። ፖለቲካዊ መኸተና ብደረጃ ማዕከናት ዜናን ምሁራዊ ኣስተዋጽኦን ኩታ ገጠም ዝተመዓራረየ ነይሩ እንተዝኸውን፣ ነቲ ምስጢር በናቑርና ብምንጻር ንዕኡ ዝኸውን ናይ ለውጢ ወስታ ኣይምተሳእነናን ነይሩ። ጸላእትና ኣብ ዘቤታዊ ጥራይ ዘይኮነስ ምስ ዞባውን ዓለምለኻውን ዝምድና ዝተኣሳሰሩ እዮም። ምሁራትና ግን ኣብ ዘቤታዊ ሕልኽልኽ ዝተቐየዱ ስለ ዝኾኑ ንጹል ህይወቶም ሓይሊ የብሉን። ምሁር ሓያልን ወሳንን ክኸውን ድኽመት ህዝቡን ዓቕሚ ጸላእቱን እስስራቶምን መጽናዕታዊ ጸብጻብ ክህልዎ ይግባእ። ካብኡ ነቒሉ ድማ ናይ ምምራሕ ግደ ይጻወት። ኣብዚ እዋንዚ ሃገርና ኤርትራ ወጣጥያ ኣብ ዝበዝሓሉ እዋን ሽም ናይ ተቓውሞ ለቢስና ኣብ ገምገም ጸድፍን ኣብ ገምገም ሩባን ደቂስና ንርከብ። እንተ ጸደፍናን ውሕጅ እንተወሰደናን ንዝሓስብ ሰብ ዘይጽበዮ ነገር ኣይኮነን። ከምቲ መኻን እኽልን መኻን ሰብን ዘሎ መኻን ቃልሲ ከም ዘሎ እውን ክርድኣና ኣለዎ። ሎሚ ኣነ መልእኽተይ ኣብ ምሁራት ዘተኮረ ገይረዮ ኣለኹ። ምኽንያቱ ኸኣ ምሁራትና መኣዝን ናይ ቃልሲ ጠፊእዎም ነዚ ብናይ ከተማ ምዕባለ ክሓልፍ ዕድል ዘይረኸበ ናይ ሸበሮ ህዝባዊ ምንቅስቓስ ዕድል ዝተሓረሞ መንእሰይና ብናይ በረኻ ታዕሊም ዝተሳቐየ ብስደት ዝተበታተነ ካብ ምሒር ወጽዓ ናብ ይኣክላዊ ማዕከን ናይ ቃልሲ ታተ ዝብል ዘሎ ኣድህቦ ክገብርሉ ኣይከኣሉን። እንተ እቶም ብኣጻብዕ ዝቑጸሩ ዘለዉ ሓንቲ ኣበር ናይ ትማሊ ዘይነበሮም ምሁራት ላዕለዋይን ታሕተዋይን ቀጸላ ምሁራት ደቅና ዋህራር ሽማግለታትን ጨሚርካ ግን በቲ ላዕልን ታሕትን እትብልዎ ዘለኹም ዓወት ናትኩም ክትከውን እያ። እታ ሒዝኩማ ዘለኹም ይኣክላዊ መንገዲ ሰተት ከይተብልዋ። ለባማት ኣያታትኩምን ኣቦታትኩምን ዋላ ብምርኩስ ክጽግዑኹም ምዃኖም ኣይትጠራጠሩ። ክቡራት መንእሰያት ደቅና፣ ክትፈልጥዎ ዝግብኣኩም ሓደ ነገር ግን ኣሎ። ኩሉ ነገር ጥሮታ ይኣቱ ምዃኑ ፍለጡ። ናይ ስልጣን ሕማም ግን ጥሮታ የብሉን። ዋላ እቲ በኹሪ ናይ ምልኪ እንተ ሞተ፣ ሕሳስ ልደ ከይገደፈ ኣይሰናበትን እዩ። እዚ ስለ ዝኾነ ኸኣ፣ ካብ በኹሪ ጥራይ ዘይኮነስ፣ ካብ ሕሳስ ልደ ናይ መለኽቲ እውን ኣብ ሓደጋ ከይትኣትዉ ብሰፊሕን ዓሚቑን ኣስተብህሎ ተቓለሱ። ሕሳስ ልደ መለኽቲ ክብል ከለኹ፣ መቐጸልታ መለኽቲ ስርዓታት ክትክኡ ይኽእሉ እዮም ማለተይ ምዃኑ ተረድኡኒ። እቲ ካልእ ምኽረይ፣ ይኣክላውያን ኣብ ሓይሊ ህዝቢ እመኑ፣ ኣብ ውልቀ ሰባት ኣይትመጻደቑ። ከምቲ ኮንፊሽየስ ዝበሎ፣ እኹል መግቢ፣ እኹል ዕጥቂ፣ ተኣማንነት ናይ ህዝቢ ሃልዩካ፣ ካብ ሰለስቲኡ ንሓንቲ ግደፍ እንተትበሃል ተባሂሉ ምስ ተሓተ፣ ይትረፈኒ ዕጥቂ ምበልኩ ኢሉ። እንደገና ኸኣ ካብተን ክልተ ዝተረፋኸ ነየነይተን ምኣለኻ ምስ ተባህለ፣ ንመግቢ ምኣለኽዋ ኢሉ። ነታ ተኣማንነት ናይ ህዝቢ ምስኡ ክትተርፍ መሪጹ። እቲ ዝሃቦ ምኽንያት ከኣ፣ መንግስቲ ተኣማንነት ህዝቢ እንድሕሪ ዘይብላ ጠጠው ክትብል ኣይትኽእልን እያ ኢሉ ምሂሩ። እዚ ንዓይ ብሓቂ ተኣምራታዊ ፍልስፍና እዩ። ምልካዊ ስርዓት ኢሳያስ እቲ ራዕራዕ ኣቢልዎ ዘሎ ናይቶም ብተናጸል መኣዝን ናይ ቃልሲ ጠፊኡና የማን ጸጋም እንጋላታዕ ዘለና ዘይኮነስ ተኣማንነት ህዝቢ ስለ ዝነጸፎ እዩ። ብኣንጻሩ ይኣክላውያን ከኣ ጻዕርና ኣብ ተኣማንነት ህዝቢ ንምብጻሕ እዩ። ይኣክላዊ ነዚ ዝብሎ ዘለኹ ኣብ ልብኻ ኣሕዲርካ ኣብ ግብሪ ብዝተማልአ ውደባን ትካላዊ ኣሰራርሓን እንተገጢምካዮ እንዳ ዓወት ዘይክፈት ማዕጾ የብላን። ወጅሃላይ ኣብ ራድዮን ኣብ ፈቐድኡ ናይ ዜና ማዕከናትን ብዛዕባ ነብሱ ክዛረብ፣ በዚ ወሪደ በዚ ደይበ ክብል ንቓልሲ ከም ምዝንጋዕ ክወስዶ ከሎ፣ ዕዳ ገዲፉ ካብዛ ዓለም ይሰናበት። ይኣክላዊ ግን ዕዳ ኣራጊፉ ኩርዓት መጻኢ ወለዶ ክኸውን ስለ ዝግባእ፣ ኣብ ባዕላውን ኣብ ድሑር ኣጀንዳን ግዜኡ ከባኽን የብሉን። ኩላትና ኸኣ ስራሕ ዘይብሉ ጠበቕ ይሃድን፣ ዕዳ ዘይብሉ ቆልዑት ይኸድን ዝብል ከም ኣርእስቲ ኣቐሚጠዮ ዘለኹ ብመድረኻዊ ዝምድናዊ ትርጉሙ ተረዲእና ምቅላስ ምስ ግዜ ዝቀዳደም ዕጥቅና ክኸውን ኣለዎ። ለበዋ፣ ሽግርና ብቐረባ ክረአ ከሎ ምስ ኢትዮጵያ ዝተኣሳሰረ ከም ምዃኑ መጠን ህልዊ ኩነታት ኢትዮጵያ ተረዲእና ቃልስና ነሰላስል። ኢትዮጵያ ንትግራይ ነጺልካ ዘይኮነስ ንትግራይ ሓዊስካ ሕማቕ ኣጋጣሚ ኮይኑ ምድሪ ቤታ ዘይኮስተረት ሃገር ኮይና ኣላ። ኤርትራ እውን ማዕረ ማዕሪኡ ምድሪ ቤታ ኣይኮስተረትን። ናይ ቃልሲ ዝምድናና ብተናጸል ምስ ክልላት ኢትዮጵያ ማለት ትግራይ፣ ኣምሓራ፣ ኦሮሞ ወዘተረፈ ዘይኮነስ ምስ ንጹር ምድሪ ቤታ ዝኾስተረት ኣካል ክኸውን ኣለዎ። ኣበሃህላይ ብንጹር ከቐምጦ እንተ ደኣ ኮይነ፣ ዝምድናና ብሕርያ ምስ ትግራይ ከነተኣሳስሮ ርቀት ፖለቲካዊ ንቕሓት ዘይብሉ ዝምድና ስለ ዝኾነ፣ ካብ ሰሪጸ ዝምባሌ ናይ ትግራይ ትግርኚ ጽንሰ ሓሳብ ወይ ኣምር ርሑቕ ኣይኮነን። ከምዚ ዝኣመሰለ ገምጋማት ከኣ ኣብ ኤርትራ ሃገርና ኣሉታዊ ሳዕቤን ከም ዝወልድ ብእዋኑ ክንርዳእ ከድልየና እዩ። ዝምድናና ክልተኣዊ ይኹን ብዙሓዊ ሕማም ደሓር ብዘይፈጥር መንገዲ ክኸውን ኣለዎ። ምዕባሌ ኢትዮጵያ ርእሱ ዝኸኣለ መስርሕ ኣለዎ። ምዕባሌ ኤርትራ እውን ብተመሳሳሊ ከምኡ ስለ ዝኾነ፣ ውጽኢት ክልቲኡ እንታይ ከም ዝወልድ ኣብ ቅድሜና ኣሎ። ንሕጂ ግን ኣብ ወውራይና ምድሃብ እዩ ዘዋጽኣና። ኤርትራውያን ናይ ፖለቲካ ነጠፍቲ ብሓፈሻ፣ ህዝባዊ ምንቅስቓስ ይኣክል ከኣ ብፍላይ ኣብ ሕርያ መድረኻዊ ዝምድናታት ብታህዋኽን ብባዕላዊ ስምዒታትን ዘይተጸንዐን ዘየዋጽእን ጠመተን ገምጋምን ክህልወና የብሉን። ሽግር ምውፋር ሰላም ክንዕድግ ኣይንኽእልን ኢና። ማለት ብሽግር ምውፋር ሰላም ክንዕድግ ኣይንኽእልን ኢና። We cannot import peace by exporting problems. ሽግር ናይዛ ዘለናያ ዓለም ንሱ ስለ ዝኾነ፣ ምናዳ ሎሚ ኣብ ቅድሜና ዘሎ ክውንነት ይምህረና ኣሎ። ኣብ መወዳእታ ክብሎ ዝደሊ እንተልዩ፣ እተን ንሃገርና ኤርትራ ዝሃንጻ ኣውራጃታትና መጻወት ዕሸላዊ ፖለቲካዊ ድኳናት ኮይነን ስለ ዘለዋ፣ ኣብ ሃገራዊ ህዝባዊ ጭቆና እንታይ ክገብራ ከም ዘለወን ሎሚ ከይኮነ፣ ብታሕሳስ 23 2006 ቅድሚ 14 ዓመት ዝደረስኩዋ ክጽውዓኩም ዶ እትብል ግጥመይ ገይረ እንዳስተንተንኩ፣ ክሳዕ እንደገና ብኻልእ ዕድል እንራኸብ ክፋነወኩም እየ። እንሆ እምበኣር፣ ክጽውዓኩም ዶ ከምቲ ንቡር፣ ኣቱም ሰብ ኣውራጃ ስሞም ክቡር፣ ታሕሳስ 23 2006፣ ረዲ ክፍለ ባሻይ። በዓል መጋርያ ላም ወዲ ሕጻ ባርካ፣ ብሓቂ ድዩ ሎሚ ብህግደፍ ርዒድካ? ኣቦ ታሪኽ ሰውራ ቃልሲ ዝጀመርካ? ኣበይ ኬድካ ጎፋር ሸቲት መተርኣሱ፣ ክብሪ ገድሊ ሃገር ቀሊሉ ፈኺሱ፣ ጥንሲ ጎቦ ኣዳል ህግደፍ ኮይኑ ሕርሱ። ኣታ በዓል ሳሕል ወዲ ስርናይ ማና፣ ዘይትድፈር እምባ ዕርድታት ሰውራና፣ መዝገብ ዓወት ውጹዕ ዓጻጽምቲ ጅግና። ገበላ ውጹዓት ዑቕባ ተጋደልቲ፣ ነብሪ ንጸላእቱ ንፈተውቱ ሰቲ፣ ረሲዕካዮ ዲኻ መሓላኻ ናይ ጥንቲ? ኣታ በዓል ሰምሃር ኣብ ቅድሚኡ መርከብ፣ ከም ንህቢ ዝሃምም ከም ጥይት ዝቑለብ፣ ኣሕዋትካ ክጠፍኡ ድንን ማለት ዓገብ። ታሪኽ ኣቦታትካ ንጹር ዝተመርጸ፣ ከም ነብሪ ትውርወር ነንቂሉ ዝመጸ፣ ንመዓስ ትጽበ ሰብ እንዳተረግጸ? ሰብ ሽርጥ ደንካልያ ባሕሪ ተንሳፍፉ፣ ክንዲ ዓሳ ባሕሪ ሽፍታ ዘይትገፉ፣ ህግደፍ ሽሙ ኣለኩም ምድንጋር ወልፉ። ህግደፍ ደፊሮማ ሃገርኩም ኤርትራ፣ ኣሕዋት ተኣሲሮም ኣብ ደሴታት ናኹራ፣ ሓምብሱ ውጽእዎም ጥበብኩም ይዔራ። መን ከ ረኸበለይ ወዲ ጀርዲን ሰንሒት፣ ባርዕ ዶ ኣይነበርካን ህቦቡላ ክርቢት? እንታይ ጉዱ ደኣሉ እዚ ኩሉ ትጽቢት? ደብርኻ ደዓሪት ኣታ በዓል ከረን፣ ኣብኡ ዶ ኣይነበረን ጸላኢ ዝቑረን? ናትካ ዶ ኣይነበረን ዕጥቅን ስረን? ሓተትኩኻ ደጊም ወድዞም ሰራየ፣ ማንም ክደፍረካ ፍንጃል ዘየፍረየ፣ ዘይነበረ ታሪኽ ቀደም ዘይተወርየ። ወዲ ሰባር ማዕጺድ ቅሚጦ ጽላሉ፣ ህግደፍ ክጓርቶ ንዓኻ ኣታሊሉ፣ ህረሞ ነጋሪት ኩሎም ክለዓሉ። ኣከለ በለለይ ወዲ እምባ ሰዊራ፣ ወዲ ሰማይ ጠቀስ ነዳር ጸሓሒራ፣ 100ኻ ክደፍሩ ትሕዝቶኦም 20። ክንዲ ትኣስሮምሲ ንሶም ክኣስሩኻ፣ ናቶም ሓጺን ኮይኑ ናትካ ግና ላኻ፣ እምበር ዶ ፈሊጥካ መን እዮም ጸላእትኻ? ወዲ ሓማሴናይ ወዲ ጎልጎል ሰምበል፣ ደይትምሕዎም ግዳ ከም ጻህያየ መኸል። ጋንታ ዕዋላ ንምንታይ ትታለል? ኣንታ ወዲ ለዋህ ዘይውዳእ ኣድራር፣ ዞባ ማእከል ኢሎም ኣዊጆም ሰብ ቁማር፣ ምሳርካ ኣውሪዶሞ ብኸበሮ ክራር። ኣንቱም ኤርትራውያን በዚሑኩም ድፍረት፣ ሽምኩም ተደምሲሱ ተጎልቢብኩም ሕፍረት፣ ታሪኽ ከም ዘይብልኩም ተመንዚዕኩም መሬት። ታሪኽ ኣለዎ ሽም ኣውራጃ ሃገርኩም፣ ወለዶ ቀዳሞት ናይ ዓዲ ሰረትኩም፣ ህያብኩም ክቕበር እንታይ ዓዘመኩም? ኣበይ ኣሎ ሕጊ ስርዓት ናይ ኣቦታት? ኣጥፊኦሞ ህግደፍ ምስተን ኣውራጃታት፣ ኣምሰዩ ኣምጺኦም መጽሓፍ ዕዋላታት። ኣውራጃ ክጠፍእ ሰረት ዓዲ ይጠፍእ፣ ስድራ ትበታተኽ ፈትሊ ብዘይ መርፍእ፣ ዝሰፊ ይርከብን ብዘይካ ዝወግእ። ህግደፍ ሰብ መደብ እዮም ነዊሕ ዝፈከሩ፣ ታሪኽና ክድምሰስ በሃር ዝመኸሩ፣ ንሕና ክንጠፍኣሎም ንሶም ክዕስክሩ። መሬት ደቂ ርስቲ ንሶም ይነብሩሉ፣ ወዲ ሰንደቕ ወሰን ጸላእቶም ይሕሉ፣ ትርጉም ዞባ ማእከል ረኣይዎ በሉ። ኣቱም ኤርትራውያን ዕጠቑ፣ ክተቱ፣ ኣውራጃኹም ሓዙ፣ ፈክሩ፣ መክቱ። ደም ዓጽሚ ህይወትኩም ሃኒጹ ኤርትራ፣ ህግደፍ ለወጠኩም ንናቕፋ ባጤራ። ኣውራጃ ሃገርና ኤርትራ ክስስን እምበር ንህዝብና ክበታትን ኣይተፈጥረን። ኣውራጃ ሰዊት ክንቀባበል እምበር ብኻራ ክንተሓራረድ ኣይተሰረተን። ኣውራጃ ብንግደት ክንተሓዋወስን ዘመድ ኣዝማድ ክንከውንን እምበር ባህልና ክድምሰስ ዕላማና ኮይኑ ኣይፈልጥን። ኣውራጃ ክንመሓደረሉን ኣብ ምዕባለ ክንወዳደረሉን ክንተሓጋገዘሉን እምበር ክንናቖተሉ ኣብ መዛግብ ታሪኽና ኣይተነበን። ይኣክል ኣይበዝሐን ዶ? ማእለማ ጸላእትና ብሓድነት ኣውራጃታትና ተበታቲኹ ሃገራዊ ዓለባ ኤርትራ ክንክደን ኢና። ባንዴራ ዓወት ብሕጋዊ ባይቶና ብይኣክላዊ ቀላጽም ኣብ በሪኽ ከተንበልብል እያ። ከም ልምድና ክሳዕ ንራኸብ ሰናይ ቅነ፣ ሰላምኩም ዝምነ ረዲ ክፍለ ባሻይ። ሕጂ እውን ርሑስ ሓድሽ ዓመት ይግበረልና።